ካልኣይ መድረኽ መበል 69 ውድድር ቮልታ ስጳኛ 174.6 ኪሎ ሜትር ብዝሸፈነን ጎላጉል ዝዓብለሎ መድረኽን ብሰንበት 24 ነሓሰ ኣብ ዝቐጸለሉ፣ ፈረንሳዊ ናስር ቡሓኒ ካብ ክለብ FDJ ቀዳማይ ኮይኑ ክዕወት እንከሎ፣ ልዕሊ 115 ተቐዳደምቲ ካብ ቀዳማይ ደረጃ ዝሓዘ ናስር ቡሓኒ ግዜ ከይከሰሩ ብ4 ሰዓትን 1 ደቂቕን ውድድሮም ፈጺሞም። ኣብዚ ውድድር መምስ ክለቦም ዝተሳተፉ ዘለዉ ሰለስተ ኤርትራውያን ተቐዳደምቲ እውን ግዜ ከይከሰሩ፣ ዳንኤል ተኽለሃይማኖት መበል 54፣ መርሃዊ ቅዱስ መበል 82፣ ናትናኤል ብርሃነ ድማ መበል 112 ደረጃ ሒዞም። ሎሚ ሰኑይ እውን ሳልሳይ መድረኽ ቮልታ ስጳኛ 197 ኪሎ ሜትር ምስ ማእከላይ ዓቐብ ቀጺሉ ውዒሉ ኣሎ። ጸብጻቡ ኣብ ናይ ጽባሕ ዜናዊ መሰናድኦና ከነቕርቦ ኢና። 22 ጋንታታት ዝሳተፍኦ ዘለዋ ውድድር ቮልታ ስጳኛ ን21 መዓልታት ዝቕጽል ሓደ ካብቶም ዓበይቲ ቅድድማት ብሽክለታ ዓለም እዩ። ኣብ ውሽጢ ሓደ ዓመት ብUCI ካብ ዝካየዱ ውድድራት ሰለስተ ጥራዮም ን21 መዓልታት ዝጓዓዙ፣ ንሳቶም ድማ ጂሮ ዲ ኢጣልያ፣ ቱር ዲ ፍራንስን ቮልታ ስጳኛን እዮም።